ንኺድ ናብቲ መስሓቕን ኣዛራብን ኮይኑ ዘሎ ቃለ መሕተት ቮድካቸው ረዳ። You recognize that you're the person who called him a tyrant, a grifter, dismembering Ethiopia. And more. During the recent civil war. According to you, Abiy's forces even tried to assassinate you via drone strike, and they abducted and detained your sister. ቮድካቸው ኣብቲ ቃለ መሕተት ዝሃቦ ግብረ መልሲ ኪኖ መስሓቕ ምዃኑ፣ ከም ትግራዋይ፣ ከም ካልእ ኢትዮጵያዊ፣ ከምኡ እውን ከም ኤርትራዊ ኣዕሙቕ ኣቢልካ ምርኣዩ ከገድሰና እዩ። ምኽንያቱ ኮነ ተባሂሉ፣ ተሃንዲሱ፣ ውጥን ወፂእዎ ብመደብ ዝተገብረ ስለ ዝኾነ። እቲ ቃለ መሕተት ናይ ኣጋጣሚ ኣይኮነን። ንምንታይ ዕላማ ደኣ ተዳልዩ ንዝብል ድማ በብሓደ ክንርእዮ ኢና። ብቐዳምነት ግን እታ መዛረቢት ኮይና ዘላ ክፋል ናይ ቮድካቸው ረዳ ቃለ መሕተት ንርኣይ። You said Abiy Ahmed, and I'm quoting you, perfected genocide into an art form. Do you stand by those genocide accusations, or have you walked them back now that you work with? Whatever the superlatives there, I know all kinds of crimes were committed in Tigray. Did Abiy Ahmed carry out a genocide? I will tell you this as a lawyer, I cannot say who did this and that, but the crime was committed in Tigray. You're a lawyer? Yeah. Were you not a lawyer in 2021 when you said Abiy Ahmed has carried out a genocidal campaign? Yeah, I was a lawyer. Were you not a lawyer when you said Abiy committed genocide on the people of Tigray? I was a lawyer, and I was in the heat of a conflict that was claiming the lives of hundreds of thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible before? And I am ready to stand by my position that genocide has been committed. Hold on, I'm confused. Just to clarify for the audience watching, you still believe it was a genocide, but you're not willing to say he did the genocide? Yes. It was a genocide that just happened by itself? No, there were so many actors involved. Okay. So what I'm saying is... Was he one of them? Well, the war on Tigray was led by Prime Minister Abiy Ahmed himself. So he led the genocide? I mean, we don't have to be that specific. We do. He led the war. That's why we invited you here, to find out your views. He led the war. ኣብዚ ክትርእይዎን ክትሰምዕዎን ዝጸናሕኩም ቃለ መሕተት እታ ሕመረት ሓንቲ እያ። ቅድሚ ሕጂ ኣብ እዋን ኣብ ትግራይ ኣብ ዝተገብረ ውግእ ንዶክተር ኣብይ ከም ጀኖሳይደር ወይ ድማ ኣብ ልዕሊ ትግራይ ምጽናት ህዝቢ ዝፈጸመ መራሒ ትኸሶ ነይርካ። ሕጂ ኣብዚ እዋን እዚ ኸ እዚ መትከልካ ኣብ ቦትኡ ኣሎ ዶ? ዶክተር ኣብይ ኣብ ልዕሊ ህዝቢ ትግራይ ጀኖሳይድ ፈጺሙ ዶ ትብል እያ እታ ሕቶ ናይ ኣልጀዚራዊ ጋዜጠኛ። ቮድካቸው ነዚኣ እወ ወይ ኣይፋል ኢሉ ክምልሰላ ኣይደለየን። ጋዜጠኛ እንተደጋገመሉ ኣብቲ ኣዳራሽ ዝነበሩ ሰባት እንተሰሓቕዎ ቮድካቸው ዕጥጥ ከይበሎ ነዛ ሕቶ እወ ወይ ኣይፋል ብምባል ክምልስ ኣይደለየን። እቲ ዝገርም ኣብዚ ከተስተውዕልዎ ዝደለይኹኹም ነገር ኣሎ። ኣብ ገጽ ጌታቸው ረዳ ምንም ስንባደን ሕርቃንን ይረአ የለን። እዛ ሕቶ ወይ ከምኣ ዝኣመሰለ ሕቶታት ክመጽኦ ከም ዝኽእል ጽቡቕ ገይሩ ፈሊጡ ከም ዝኣተወ ዘርእየካ ሓደ ምልክት ኣብ ገጹ ዝነበረ ዘይምርባሽ ኩነታት እዩ። ብነብሱ ጌታቸው ርጉእ እዩ ከይንብል ቅድሚ ሕጂ ኣብ ዝገብሮ ዝነበረ ቃለ መሕትታት ከመይ ከም ዝቑሎ ንፈልጦ ኢና። ኣይኮነን ዶ ከምዚ ዓይነት ኣብ ታሪኽ ናይ ውልቁ ጥራይ ዘይኮነ ኣብ ታሪኽ ናይ ትጋደለሉ ኣለኹ ዝብሎ ህዝቢ ትግራይ እውን ገዚፍ ቦታ ዘለዎ ጉዳይ፣ ኣብ ዝጠቅምን ዘይጠቅምን ጉዳያት እውን ስምዒቱ ክቆጻጸር ዘይክእልን ንጽባሕ ከይሓሰበ ኣብ ኣፉ ዝመጾ መልሲ ብሕርቃን ዝድርቢ ሰብ ምዃኑ ኩላትና እንፈልጦ እዩ። ኣብዛ ቃለ መሕትት ግን ከምኡ ኣይነበረን። ስለዚ ንኽዋረድ ተላኢኹ፣ ንኽዋረድ ፍቓደኛን ቁርብን ኮይኑ እዩ ናብቲ ስቱድዮ ኸይዱ። ኣስተውዕሉ፣ ጌታቸው ኣብዛ ቃለ መሕትት ፍጹም እዩ ተዋሪዱ። ክብሩ ባይታ እዩ ዘቢጡ። ሰብ ክዒብዎ እዩ። ንጉዳይ እቲ ተፈጺሙ ድዩ ተፈጸመን ብዘየገድስ ጀኖሳይድ ዝብል ክሲ ኤሊት ተጋሩ ድማ ኣብ ትሕቲ ጉድጓድ ይእትይዎ። ስለምንታይ ግን? እታ መልሲ ቀላል እያ። ተልእኾ ወዲ በሻሻ ስለ ዝኾነ እዩ። ኣስተውዕሉ፣ ኣብ ታሪኽ ኢትዮጵያ ንወዲ በሻሻ ብኸበድቲ ቃላት ካብ ዘዋረድዎ ሰባት ብቐዳምነት ዝስራዕ ጌታቸው ረዳ እዩ ነይሩ። ጌታቸው ኩሉ እቲ ሓደ ሰብ ንኻልእ ሰብ ክጸርፈሉ ዝኽእል ቃላት ተጠቒሙ ንወዲ በሻሻ ጸሪፍዎ እዩ። አብይ ምንም አይነት ሰብስታንስ የለውም። የሚመራበት ዘይቤ ማደናገር ነው። ከትምህርት ማስረጃው ጀምሮ በማደናገር ላይ የተመሰረተ ነው። ዝም ብለህ ከሰባተኛ ክፍል ድንገት PhD እንደደረስክ፣ ስለዚህ ጊዜ ወስደህ ሰከን ብለህ የት ነው የተማርከው ብለህ ብትጠይቀው የሚመልስልህ ነገር የለውም። ስለምንታይ ደኣ ወዲ በሻሻ ድሕሪ እዚ ኩሉ ውርደትን ጸርፍን ንጌታቸው ረዳ ኣብ ኢትዮጵያ ስልጣን ሂብዎ እንተኢልና ድማ፣ ሕጂ እውን እታ መልሲ ቀላል እያ። ብቐረባ ኣብ ልዕሊ ጌታቸው ረዳ ሕኒኡ ንኽፈዲ እዩ። ጌታቸው ነዚ ነገር ኣይርድኦን ኢልካ መቸም ክሕሰብ ኣይከኣልን እዩ። ኣይኮነን ዶ ኣብ መሪሕነት ህወሓት ነይርካ፣ ዝኾነ ናይ ፖለቲካ ይኹን ናይ ቀለም ፍልጠት ዘይብሉ ሰብ ከማን እዚኣ ክትጠፍኦ ኣይትኽእልን እያ። ንጸላኢኻ ክትቀትሎ እንተደሊኻ ብዝያዳ ኣቕርቦ ዝብል ብሂል ከም ዘሎ ዘይፈልጥ ዳርጋ የለን። ነዚ ኩሉ ኣብ ግምት ኣእቲና ናብቲ ቃለ መሕተት ንመለስ። An advisor of his said Abiy believes he's God anointed. Has he said that to you? Does he tell you that he's the king? No, he said it in public. He said it in parliament, right? Did he say it to you? No, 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 he didn't say it to me. As a matter of fact, he was a very close friend even before he got elected. So, but Who was what a he close said friend? But Abiy was my close friend. You hated him. You said he was a genocidal warmonger, imperialist. Yeah, but Weird friends you have. That doesn't change the fact that we're friends. The fact that he's a genocidal warmonger didn't change the fact that you were friends. No, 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 no. I'm stating the fact. I'm stating Before the genocide, you mean you were friends? Yes. And after the genocide, you were friends. Just during the genocide, you weren't friends. We were fighting each other. We were at each other's throats. Yes, and thousands of people. No, no, no. I mean, let's not belittle the whole idea of this genocide, whatever. What I'm saying is I'm not the one belittling you. You're the one who said you used to be friends with the guy you accused of being genocide. No, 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 no. He didn't tell me personally that he was a messiah or anything. Do you believe he's a messiah? He said his mother told him he would once be a king. Do you believe Abiy was chosen by God to rule Ethiopia? I don't. You don't? I don't. Have you told him that? I haven't. I don't have to tell him. I mean, you kind of do. He thinks he is, and you're his advisor. Advisors normally give advice. Advice. እዛ ብመደብ ዝተኻየደት ቃለ መሕተት ፕሮስፔሪቲ ፓርቲ ዝወደባ ምዃና በጺሕናዮ ኣለና። ምኽንያቱ ጌታቸው ኣብዚ እዋን እዚ ከምቲ ቀደም ኣብ ትግራይ ኣብ ዝነበረሉ ዓብዪ ስልጣን ኣይኮነን ዘለዎ። ስለዚ ባዕሉ ወሲኑን መሪጹን ቃለ መሕተት ከካይድ ኣይክእልን እዩ። ፕሮስፔሪቲ ፓርቲ ኣዚዞምዎ ቃለ መሕተት ኣካይዱ ኣሎ። ስለምንታይ ወዲ በሻሻ ነዛ ቃለ መሕተት ደልይዋ ግን ንርኣይ። እቲ መልእኽቲ ናብ ህዝቢ ትግራይ ወይ ናብ መራሕቲ ህወሓት እዩ። ሓደ፣ መራሕቲ ትግራይ ብቕዓትን መትከልን የብሎምን። እቲ ኣብ ግዜ ውግእ ዝለዓለ ሓላፍነት ዝነበሮ፣ ድሕሪኡ እውን ንመሰጋገሪ መንግስቲ ክልል ትግራይ ዝመርሕ ዝነበረ ጌታቸው ረዳ ከምዚ እትርእይዎ እዩ። ስለዚ ካልኦት መራሕትኹም እውን ከምኡ እዮም ዝብል መልእኽቲ ናብ ህዝቢ ትግራይ ክሓልፍ እዩ ተደልዩ። በዚ ድማ ህዝቢ ትግራይ ክሓፍር፣ ክሽቑረርን ኣብ መሪሕነቱ እምነት ከጥፍእን ስለ ዝተደልየ እዩ። ክልተ፣ ወዲ በሻሻ ብመገዲ ጌታቸው ረዳ ጄኖሳይድ ዝበሃል ነገር የለን ዝብል መልእኽቲ ከሕልፍ ይደልዩ። ብርግጽ ድማ ጄኖሳይድ ተፈጺሙ ድዩ ተፈጸመን ንሕግን መርትዖታትን ገዲፍና፣ ሓደ ትግራዋይ ንወዲ በሻሻ ብጄኖሳይድ ክኸሶ ምስ ዝደሊ እሞ ናብ ቤት ፍርዲ ምስ ዝቐርብ፣ ጌታቸው ረዳ ጠበቓ ናይ ኣብይ ኮይኑ ደው ከም ዝብል መስኪሩ ኣሎ። ነዚ ብግህዶ ኣብዚ ቃለ መሕተት ኣረጋጊጹልኩም እዩ። ሓደ ካብ ላዕለዎት መራሕቲ ህዝቢ ትግራይ ዝነበረ ሰብ ንወዲ በሻሻ ክከላኸለሉ እንተጀሚሩ ድማ፣ እቲ ክሲ ገና ከይተበገሰ ውዱቕ ከም ዝኸውን ርዱእ ይገብሮ። እቲ ናብ ህዝቢ ትግራይ ክሓልፍ ዝተደልየ ሳልሳይ መልእኽቲ፣ ጉዳይ ጀኖሳይድ ካብ ወዲ በሻሻ ናብ ካልእ ንምጥባቕ እዩ። ንኤርትራ ወይ ኣምሓራ ወይ ካልእ ኣካል ብጀኖሳይድ ብምኽሳስ ንወዲ በሻሻ ካብቲ ክሲ ናጻ ንምግባር እዩ። ንህዝቢ ትግራይ ምስ ኤርትራን ኣምሓራን ጥራይ ከም ዝበኣስ ንምግባር ዝዓለመ እዩ። ካልእ ክሓልፍ ዝተደልየ መልእኽትታት እኳ እንተሎ፣ ምስ ተወሳኺ ጭብጥታት ኣብ መጻኢ ክንዛረበሉ ኢና። ኣነ ነቲ ቃለ መሕተት ምስ ረኣኹ መቸም ከም ኩሉ ሰብ ኣብ ክንዲ ቮድካቸው ረዳ እየ ሓፊረ። እቶም ኣብቲ ኣዳራሽ ናይቲ ቃለ መሕተት ዝነበሩ እውን ከመይ ይስሕቕዎ ከም ዝነበሩ ረኣይዎም። ቅድሚ ሕጂ ኣብ ፕሮሳተይ ነቶም ኣዳም ኢትዮጵያዊ እዩ፣ ሙሴ ኣብ ኢትዮጵያ ነይሩ፣ ማርያም ንኢትዮጵያ ስለ ዝፈተወታ ንየሱስ ኣብዛ ሃገር እየ ክቕመጥ ዝደሊ ኢላቶ ዝበሉና ጽሉላት ምስ ረኣኹ፣ ኣብ ህይወተይ ክንደይ መጃኒን ሃላዋትን ርእየ እሞ ከምዚ ዓይነት ሰብ ግን ርእየ ኣይፈልጥን እየ ኢለ ነይረ። ሕጂ ግን ካብኦም ዝገድድ መጺኡ። ሓደ ሰብ ንውልቃዊ ረብሕኡ ክብል ብኸምዚ ናይ ጌታቸው ረዳ ደረጃ ክዋረድ ክፈቅድ ተራእዩን ተሰሚዑን ኣይፈልጥን። ሰብ ንዕላማ ኢሉ ምእንቲ ህዝቢ ይኮነን ዶ ውርደት ህይወቱ እውን ይስውእ እዩ። ኣብ ታሪኽ ኤርትራ ገለ ውፉያት ደቂ ኣንስትዮ ምእንቲ ህዝቢ ኤርትራ ኢለን ዕረ እናጠዓመን ምስ ኣዘዝቲ ሰራዊት ኢትዮጵያ እተዓራረኻ ይምርዓዋን ይወልዳን ነይረን እየን ዝብል ታሪኽ ኣሎ። እዚ መስዋእቲ ምእንቲ ሃገር እዩ። ንዝዓበየ ዕላማ ህዝቢ ከተዐውት ኩሉ ክኽፈል ዝግብኦ ትኸፍል። ከምዚ ንሕና ብውሕዱ እውን ንረኽቦ ዘለና፣ ነብስኻ ተሕስር፣ ትዋረድ፣ ትጽረፍ፣ ትጠሚ፣ ትጸምእ፣ ትደክም፣ ትሳቐ፣ ብዓቢኡ ድማ ትስዋእ። ምእንቲ ውልቃዊ ረብሓን ቁራሶን ኢልካ ከምዚ ናይ ጌታቸው ረዳ ክትገብር ግን ኣብ ታሪኽ ዓለም ምናልባት ናይ መጀመርያ ተባሂሉ ኣብ ጊነስ ቡክ ኦፍ ሪከርድስ ክሰፍር ዘለዎ እዩ። ወራዳ ይብሉ ኣምሓሩ እንተረኸቡ፣ ወራዳ እዩ እዚ። እዚ ቃለ መሕተት ዘግሃዶ ካልእ ነገር እውን ኣሎ። ጌታቸው ረዳ ኣብዚ እዋንዚ ምስ ፕሮስፔሪቲ ፓርቲ ተጸንቢሩ ንህወሓት ኣጥፊኡ ምስ ጻድቃን ኢድ ንኢድ ተተሓሒዞም መጺኦም ኣብ ትግራይ ስልጣን ንምሓዝ ዕላማ ገይሮም እዮም ዝጽዕሩ ዘለዉ ዝብል መረዳእታ ዝነበሮ ብዙሕ ሰብ ኣሎ። ሕጂ ግን ጌታቸው ረዳ ነዚኣ ብንጹር ኣግሂድዋ ኣሎ። ዕላማ ጌታቸው ውልቃዊ ረብሓ እዩ። ህዝቢ ትግራይ ይሃሉ ኣይሃሉ፣ ህወሓት ትሃሉ ኣይትሃሉ ንጌታቸው ኣይንታዩን እዩ። ወዲ በሻሻ ብጀኖሳይድ ይተሓተት ኣይተሓተት ጉዳይ ጌታቸው ረዳ ኣይኮነን። ምኽንያቱ ከምዚ ዓይነት ቃለ መሕተት ኣካይዱ መቸም ጌታቸው ረዳ ዕንጅል ውዒሉ ዕንጅል እንተሓደረ ጽባሕ ንግሆ ንህዝቢ ትግራይ ኣይኮነን ክመርሖ ነዛ ገጹ ከማን ክሪኦ ከም ዘይክእል ፍሉጥ እዩ። እታ እንኮ ዘላቶ ምርጫ ንነብሱ ብሓደ ገዛ ዓጽዩ ካብ ዓይኒ ሰብ ምኽዋል እያ። ብወገን ወዲ በሻሻ ግን እቲ ሸቶ ብልክዕ ተወቒዑ እዩ። ይንበር ኣይንበር ብዘየገድስ ብሕጂ ንወዲ በሻሻ ብጀኖሳይድ ዝኸስስ ንኸይህሉ ባይታ ጣጢሕሉ ኣሎ። ንኤሊትን መራሕትን ትግራይ ንስኹም እኮ ከምዚ ዓይነት ሰባት ኢኹም ዝብል መልእኽቲ ኣሕሊፉ ኣሎ። ስለዚ ዝቕጽል ስጉምቲ ንጌታቸው ረዳ ሽልማትን ዝለዓለ ስልጣንን ረብሓን ካብ ወዲ በሻሻ ምቕባል እዩ። ክንከታተሎ ኢና። ጠጥዕሙ።